أي مسته كتست يوم زعرعرو كتستمقرم زي مقرو فساسي خنسهم كاماي زغيرو عقنو مزبزح ناب انسسا زغيرو النازانا قعوة أكلات زحررو على اليوم عليتات مسته أقدمكا سغيلكا أيتقططم كيها سيوخا فلطم مبقولم عقنم عينتم جزءاتكا أرئيوم حيلخا نقرم وسينكا توسدم عيدلخان ما تقدفم كي جزءها ديل عيتهبم الكولاوي مسته عب معلتاوي هيوتكا صقمات زفطرلكا انت خوينو انتا يتقبر يقباكا الكولاوي مسته صقمي فطر يكبحال انكلو عب معلتاوي هيوتكا قل صقمات مزسعبيو እዚ ድማ ኣብ ጥዕናኻ ኣብ ስራሕኻ ወላውን ኣብ ትምህርትኻ ክኸውን ይኽእል ብዛዕባ ኣልኮላዊ መስተ ጥራይ ምሕሳብ ከተቋርጽ ትፍትን እሞ ምኽኣሉ ትስእን ወይ ካብቲ ዝሓሰብካያን ላዕሊ ብዘይ መጠን ትሰቲ ወዘተረፈ እስኪ ዘን ዝስዕባ ሕቶታት ንገዛእ ነብስና ንሕተት እንተ ደኣ ካብዘን ሕቶታት ሓደ ወይ ካኡን ላዕሊ እወ ኮይኑ መልስና ኣብ ኣልኮላዊ መስተ ዘስዕቦ ፀገማት ኣለና ማለት እዩ ኣልኮላዊ መስተ ከተቋርጾ ሓሲብካ ዶ ትፈልጥ ኣልኮላዊ መስተ ብምስታይካ ሓሪቕካ ወይ ነብስኻ ወቂስካያ ዶ ትፈልጥ ኣልኮላዊ መስተ ብምስታይካ ከም ገበን ዝፈጸምካ ኮይኑ ተሰሚዕካ ዶ ይፈልጥ ኣልኮላዊ መስተ ሰቲኻ ንግሆ ነብስኻ ከቢዱካ ወይ ሕማቕ ስምዒት ፈጢርልካ ዶ ይፈልጥ ፀገም ኣልኮላዊ መስተ ዘጋጥሞም ሰባት መብዛሕትኦም ሰባት ብጭንቀት ብሕርቃን ብጓሂ ንኣብነት ዝፈትዎ ብጻዮም ወይ ኣባል ስድራቤቶም ዝፍለዮም ካብ ስራሕ ምዝባረሩ ወይ ካልእ ሕማቕ ነገራት ምስ ዘጋጥሞም ፀቕጢ ዓርከ መዘና ከም ሳዕብየን ጉዙኣት ናይ ኣልኮላዊ መስተ ከም ዝኾኑ ይሕብሩ ግን እዚ ዝወስድዎ ምርጫ ግዙእ ናይ ኣልኮላዊ መስተ ምዃን ቁኑዕ ስጉምቲ ከም ዘይኮነ ኩሉ ክፈልጦ ይግባእ ምኽንያቱ ካብቲ ጭንቀት ንኽገላገሉ ንጽቡቕ ዝሓሰብዎ ብኣንጻሩ ናብ ተጣዒሶም ዘይወፅሉ ግዳይ ሕማምን ካልእ ሓደጋታትን ብምውዳቕ ቅዝፈት ህይወትን ዕንወት ንብረትን ስለ ዘስዕብ ነፍሲ ወከፍ ሰብ ኣርሒቑ ክሓስብን ጥንቁቕ ክኸውንን ይግባእ ኣልኮላዊ መስተ ምስ ዝበዝሕ ብኸመይ ንጥዕናና ክጎድእ ይኽእል ኣልኮላዊ መስተ መጠኑ ምስ ዝሓልፍ ቀንዲ ሳዕብየን ናይ ሕማም ጸላም ከብድን ካልእን እዩ ጠንቂ ናይ ሓደጋታት ተሽከርከርቲ ብምዃን እውን ህይወታ ሸሓት የጥፍእን ንብረት ይዕኑን ብዘይክኡ ነብሰ ጾራት ኣልኮላዊ መስተ ምስ ሰትያ ነቲ ዝውለድ ዕሸል ጉድኣት የስዕበሉ ግዙእ ናይ ኣልኮላዊ መስተ ምዃን ካብ ደቂ ኣንስትዮ ኣብ ደቂ ተባዕትዮ ከም ዝዛይድ ብብዙሕ መጽናዕትታት ተረጋገጸ እዩ ከምቲ ኣቐዲሙ ዝተገልጸ ድማ ምኽንያት ኣብ ኣልኮላዊ መስተ ምንብርካኾም ዝገልጽዎ ካብ ፀቕጢ ናይ ኣእምሮ ንምግልጋል ካብ ጭንቀትን ብሕትውናን ብስጭትን ወዘተ ንምህዳም ይብሉ ኣካልካን መንፈስካን ኣብ ክንዲ ብኣወንታ ምህናእሲ ብመርዛም መስተ ምዝናይ ጉዳም ምርጫ እዩ ነዚ ጉጉይ መረዳእታ ድማ ኩሉ ሰብ ዳግም ክሓስበሉን ቁኑዕ መገዲ ክመርፅን ይግባእ
الكولاوي مسته كاب متن لعلي مستاي دو مبال زمرصلو مخنيات اتئنكم مفتحي ناص امخان كاب جزات الكولاوي مسته عقن انستاتيو منكاي وي كاب مستاي محراميو زنبركا ولفي بحساب نمقداف ازيو اصقاميو جن تتصميمكا بستخاله متن مقدافو اب هيوت كان اب طعناخان قطباخان كمون اب زمدناخا مس دق سبات اب سرح كان عبي مخسبي زلوو الكولاوي مسته نختقوارص مستحسب اتم نختقوارصو زغددوها نطبታት ወይ ምኽንያታት ሓደ በሓደ ምዝርዛር ነቲ እተሓስቦ ውጥናይ ምቁራጽ ሓጋዚ እዩ أجباب مقراص الكولاوي مسته قداميت سقومتين مجمار ባህሪኻ ምቁጽጻር የድሊ ባህሪኻ ወይ ጠባይካ ምቁጽጻር ማለት ነቲ ወልፊ ዝነበረካ ንኽትረኽቦ ተርእዮ ዘይንቡር ጠባያት ምቁጽጻር ኣገዳስን መባእታን ጉዳይ እዩ ከም ተቋርጾ ተመባጺዕኻ ኣብ ውሳኔኻ ምጽናዕ እዚ ድማ መደባት ሰሪዕኻ ንኽትዕወት ይሕግዘካ ካብ ሰብ ሞያ ሕክምና ሓገዝ ምርካብ ግዙእ ናይ ኣልኮላዊ መስተ ምዃን ሓደ ዓይነት ሕማም እዩ ክፍወስ ድማ ይከኣል ምስ ሓኪምካ ምምኻርን ንምፍዋሱ ዝወሃበካ ምኽርን ኣብ ግብሪ ምውዓል ድማ ኣብ ጥዕናኻን ሓፈሻዊ ኩነታትካን ውፂታዊ እዩ ካብ ፈተውትኻን ቤተሰብካን ወይ ድማ ግዳይ ናይ ዝሕማም ማለት ውልፋት ዝነበሩ እሞ ካብኡ ተገላጊሎም ኣብ ጥጡሕን ጽሩይን ህይወት ዝጓዓዙን ዘለዉ ሰባት ምምኻርን ተመክሮ ምልውዋጥን ኣድላይ እዩ ግዙእ ኣልኮላዊ መስተ ጸኒሕኻ ኣብ ተቋርጸሉ እዋን ነዞም ስዑብ ምልክታት ከተርኢ ትኽእል ነገራት ይተሓዋውሱኻ ሃንደበትካ ምንቅስቓሳትካ ምዕጋት ምድንጋር ሕውዙ ዝበለ ምስሊ ምርኣይ ምንቅጥቃጥ ኣካላት ተጣራጣሪ ምዃን ክሳብ ሞት ዘብጽሕ ኣጋጣሚ እውን ክርአ ይኽእል ስለዚ ኣዝኻ ግዙእ ናይ ኣልኮላዊ መስተ እንተ ነርካ ኣልኮላዊ መስተ ኣብ ተቋርጸሉ ግዜ ሓገዝ ናይ ሰብ ሞያ ሕክምና ምድላይ ኣገዳስን ኣድላይን እዩ مسته انت زي توسده متمرصه انت تستيد ما عقل محلاو زبلصه صعبين بزح مسته جيجا حمام حدقا كاب انفته نحسبلو كي عنو نبرت كي قذف هيوت كي رمس درابيت عقل نحلو وي توبا نقولو
ንዕውትን ቁስንን ህይወት መጠንን ዓይነትን እንወስዶ ንፍለጥ